ፈተውቲ ይተሓጎሱ፣ ጸላእቲ ይኮንተሩ። ህዝቢ ትግራይ፣ ህዝቢ ኤርትራን ኣስምዑኒ። በቲ ፈታዊ ኢልካ በቲ ጸላኢ ትፍጠር። ሓንቲ እያ ኣለና፣ ሓንቲ ትግራወይቲ እያ ኣለና። ኩላህና ትግርኛ ንዛረብ፣ ኩላህና መልክዕና ሓደ፣ ቋንቋና ሓደ፣ ባህልና ሓደ። ኣበይ ኣለኹም ሕጂ እቶም ነንበይኑ ተራኢና ኢልኩም? ኢና ንጽምዶ ክንሰርሕ እንከለና፣ ሒደት ኤርትራውያንን ተጋሩን ግና ቅድም ሕሳብ ነወራርድ፣ ንጸባጸብ፣ ንከሓሓስ ትብሉ ኣለኹም። ብዙሓት ክንከሓሓስ ኢና፣ ተጓዳዲእና ኢና። ኣብ ኢትዮጵያ ኮንካ፣ ስለዚስ ኤርትራ ዘይብሉ ኣብ ኤርትራ ዲሞክራሲ ክተምጽእ ኣይትኽእልን ኢኻ። ብውልቀይ ዝኣምነሉ ቃልሲ ኣብ ውሽጢ ኤርትራ ኮንካ ምቅላስ እዩ። ከምኡ ኢኻ ዝሰርሕ። ዛላምበሳ መሬት ኤርትራ እዩ። ኢሮብ መሬት ኤርትራ እዩ። ባድመ ልኡላዊ መሬት ኤርትራ እዩ። ዛላምበሳ ከዓ ከም ዘለዎ ሙሉእ ብሙሉእ ናብ ኢትዮጵያ እዩ ተኸሊሉ ማለት እዩ። ናብዚ ኣትዩ ማዕበል ይሕሱ እዩ ዘሎ። በቃ ቶታሊ እዩ ዝሕሱ ዘሎ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓና ዶ ቀኒኹም? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ሙሉእ ተስፋ እየ። ናብ ናይ ሎማዓንቲ መደብ ሒዘኩም ክሰግር። ኣብ ናይ ሎማዓንቲ መደብ ብጣዕሚ ኣዝዮም ፍልይ ፍልይ ዝበሉ ትሕዝቶታት ኣለዉ እዮም። መቐጸልታ ናይቲ ለምቅነ ዝበሃል ዘሎ ኣብ ጎረቦታትና ዘሎ ውጽኢት ማለት እዩ። ጠቕላላ ኣብ ከባቢና ዝግበር ዘሎ እንታይ ይበሃል ኣሎ፣ መን እንታይ በለ ዝብል ሙሉእ ብሙሉእ ሓደ እንተይተረፍና ሒዝናዮ መጺና ኣለና። ንስኻትኩም ሳብስክራይብ ምግባር ነዚ ቻነል እዚ ከዓ ማለት እዩ ሓደሽቲ እንድሕር ደኣ ኮይንኩም ርእይቶታትኩም እንዳጸሓፍኩም፣ ላይክ እንዳገበርኩም፣ ኮሜንት እንዳገበርኩም፣ ሼር እንዳገበርኩም፣ ሳብስክራይብ ብምግባር ከዓ ቀወምቲ ዓሚል ብምዃን ነዚ ቻነል ሓቢርኩም ክትዕብዩ ብዝተፈለየ መልክዑ ክትሕግዙ እንድሕር ደኣ ደሊኹም ድማ ልክዕ ንሕና ጎፈንድሚ ኣይከፈትናን ዘለና ማለት እዩ፣ ወይ ከዓ ፔትሮን ማለት እዩ ኣይከፈትና፣ ሓግዙና ኣይንብልን ዘለና። ግን ክትሕግዙና እንድሕር ደኣ ደሊኹም ሱፐር ቴንክስ ዝበሃል ኣሎ። ኣብታ ጎኒ ናይታ ሳብስክራይብ በተን መወዳእታ ኣብታ ሼር ዘላ ሱፐር ቴንክስ፣ ቴንክስ ትብል ማለት እዩ። ዝኾነት ዝዓቕምኹም ጊፍት ማለት እዩ ገዚእኹም ክትልእኹ ትኽእሉ ኢኹም። ንዓና ብጣዕሚ ጽቡቕ ናይ ሓገዝ ውጽኢት እዩ ዝኸውን ማለት እዩ። ንምንታይ ሓደ ቻናል ብዝተፈላለዩ መዳያት ኢና ንሰርሖ። እቲ ቪድዮ ሲ ብሓንሳብ ስኢልና እክብ እክብ ኣቢልና ጥራሕ ዝመጽእ ገለ ከም ዘይኮነን ብዙሕ ንለፍዓሉ ከም ዝኾንናን ብዝተወሰነ መጠን ኣብቲ ስራሕ ምናልባት እንድሕር ደኣ ርኢኹሞ ጽቡቕ፣ ተዘይኮይኑ ግን ምናልባት ሲምለስ ኮይኑ ወይ ከዓ ስኢሉ ስሙዝ ስለ ዝኾነ ሲ ወይ ከዓ እቲ ኤዲት ኣገባብርኡ ንዓኻትኩም ንምክትታል ይምቹ ኢልና ብዘቕረብናዮ መልክዑ እንድሕር ደኣ ኤዲት ዝተገብረ መሲሉ ተዘይተሰሚዕኩም ከምኡ ኣይኮነን። እቲ ቪድዮ ብተፈጥሮኡ ካብ ዝተፈላለዩ ቦታታት ተኣኪቦም ዝመፁ ቪድዮታት ንዝተፈላለየ ዕላማ ተባሂሎም ዝተሰርሑ ቪድዮታት ግን ከዓ ንሕና ነታ ወግዒ እዚኣ ብምንታይ ይምቹ፣ ንዓና ኸ ብምንታይ ጌርና ከነቕርቦም ንኽእል፣ ብስሩ ኸ እንታይ ዓይነት መልእኽታት የመሓላልፉ ዝብል ንምግምጋም ምእንታን ክምችወና ንስኻትኩም ከዓ ኣብ ቀረባ ክትከታተሉ ዝመፁ እዮም። ስለዚ ንእሽለይ ብዝተወሰነ መጠንስ ናይ ሻሂ ዝበሃልስ ኢምፖርታንት እዩ፣ ኢምፖርታንት ክትሕግዙ ትኽእሉ ኢኹም ብዝብል እዩ። ናብ ናይ ሎማዓንቲ ቪድዮ ቅድሚ ምስጋርና ወሳኒ ዝኾኑ ርእይቶታት ንጸሓፉለይ። ከም ሮማ ተርሚኒ ሓፍተይ፣ ዌልካም ሽደን ሪኣክትስ ዋን። Happy to see your peaceful and smiling face ኢላትንላ፣ ላይክ ላይክ ገይራትንላ ሮሚ ሓፍተይ። ብጣዕሚ የቐንየለይ ሮማየ፣ ብጣዕሚ ቴንክ ዩ። የቐንየለይ። ክብረት ይሃበለይ ማለት እዩ። ቅዱስ ሚካኤል ክኸውን ኣለዎ ማለት እዩ። ህወሓት ሳልሳይ ግዜ ዓብዪ ስሕተት ይገብሩ ኣለዉ። ምስኪናይ ህዝቢ ትግራይ መታለሊ ኮይኑ ይብልዎ ኣለዉ ማለት እዩ። ነቲ ህዝብና እዮም መታለሊ ይኸውን ኣሎ እምበር ንሳቶም ሲ መንበል ሳልሳይ ግዜ እዮም ዝሰሓቱ ዘለዉ ይብሉና ኣለዉ። ሰለስተ ግዜ ስሕተት ማለት እዩ። ኢማጂን ግበሩ፣ ከቢድ እዩ። ኦኬ፣ ንስኻ ካብቶም ሰላም ዘይደልዩ ሳላህ ኢኻ ኢልካ ጽሒፍካዮ። ኣነ ንሳላህ ይኹን ንሰላም ንክልቲኦም ይደልዮም እየ። መሓመድ ሳላህ ድዩስ ወይ ከዓ መን እዩ? መን እዩ? ንክልቲኦም ይደልዮም እየ ማለት እዩ፣ እንድሕር ከምኡ ኮይንካ ማለት እዩ። እሺ፣ ወጀረታይ ወዲ 20 ዓዲ፣ ኣነስ ፈሪሐዋ ምሕረት የውርድ ንምሉእ ዓለም ኢልና ማለት እዩ። ምፍራሕስ የፍርሕ እዩ እቲ ዝግበር ዘሎ፣ ግን ፈጣሪ ምሕረት ተዘውርድ ንምሉእ ዓለም ማለት እዩ። 12 ኢሉ ላይክ ላይክ ገይሩሉ ኣሎ ማለት እዩ። የቐንየለይ ወጀረታይ። ተኽለ HZ8፣ ተመዛበልቲ ዝበሃሉ ዘለዉ እዚኦም ማለት እዩ። ቅድሚ 1991 1983 ዝነበሩ እንተኾይኖም ነናብ ዝመፅዎ ክምለሱ ይግባእ። ብዱላት መለስ እዩ መለስ መልሲ መሲሱ ናብራ ህዝቢ ኣበላሹ። ልኡኽ ምዕራባውያን እዩ ነይሩ፣ ድኹም መንፈስ እዩ ይብለና ኣሎ ማለት እዩ። ንሱ እዩ ከምኡ ገይርዎም። ዋ፣ እቶም ተመዛበልቲ ዝበሃሉ ዘለዉ ደኣ 1991 ነይሮም ድዮም? ንሳቶም እውን እሺ ይመለሱ፣ ሕጂ እውን ኣለዉ። ናይ ምንታይ 1993 83 ትብል ኣለኻ? ሕጂ እዛ ትማል ትማል ኢና ነውግዕ ዘለና ተኽለ ሓወይ ማለት እዩ። ኩሎም ይመለሱ ሓራይ። ጽቡቕ ሓሳብ እዩ። እቲ ካሊእ ዘሎ ቃል ነጊሻ ተስፋይ Q3O፣ ዓሻ ኣብ ጽንተት ኢድ ከም ዘለዎ ረሲዕዎ ኣሎ። ሓደ መዓልቲ ክትሕተት ኢኻ። ናይቶም ኤርትራውያን ጥፍኣትካ ትዝዶ ኣይብለካን። ገለቶም መናእሰይ ተሽካዕልል ዘለኻ ሓሙሽተ ኢልካ ይብል ኣሎ ማለት እዩ። ትኽክል እዩ። ሕጂ እቲ ሓደ ሓደ ሓሙሽተ፣ 1.5 ገለ ገለ እንዳበለ፣ 1.5 ንማዕበል እዩ እዚ። ኩሎም እዮም ክሕተትሉ። ማንም ኣካል ክሕተት እዩ፣ ተሓታታይ ምዃኑ ከዓ ክርስዕ የብሉን ዝብል ርእይቶን ምልከታን ትዕዝብትን እዩ ዘለኒ ማለት እዩ። ብጠቕላላ ናብ ናይ ሎማዓንቲ ቪድዮ ሒዘኩም እስኪ ክሰግር። ንኩልኩም ርእይቶ ዝሃብኩም ሰባት ማለት እዩ ብጣዕሚ ብጣዕሚ ይቐኒየለይ፣ ብጣዕሚ እየ የኽብረለይ ዝብለኩም። ንቐፅል ናብቲ ናይ ሎማዓንቲ ቪድዮ። Welcome to Shidden Reacts 1. እሞ እቲ ጉዳይ ኣነ ንምንታይ እየ ኢሉ ክነግረና እዩ። እስኪ ኣብዚኣ ብኣወል ስዒድና ክንጅምር። በቲ ናይ ሕጂ ናይ ፅምዶ ዘቐረቦ ዘረባ ዝኾነ ትንክፍ ዘበሎ ርእስታት ስለ ዘሎ እስኪ ብኡ ንለዓል። ኢና ንፅምዶ ክንሰርሕ እንከለና ሒደት ኤርትራውያንን ተጋሩን ግና ቅድም ሕሳብ ነወራርድ፣ ንፀባፀብ፣ ንከሓሓስ ትብሉ ኣለኹም። ገሌኹም እውን ብክልቲኡ ወገን ከመይ ኢልና ምስዚኦም ከምዚ ዝገበሩና ናብ ፅምዶ ንኣቱ ትብሉ ኣለኹም። እቲ ስኽፍታ መበገሲ ስለ ዘለዎ ርዱእ እዩ። ስድራ ቤታት ክልቲኡ ህዝብታት ተበታቲነን እየን፣ ዋጋ ከፊለን እየን፣ ህይወት እውን ተዘሪጉ እዩ። እንተኾነ ነዚ ክንፍውስ እንታይ ኢና ክንገብር ዘለና? ክንደይ ኢና ክንጽበ ዘለና? ዝብል ሕቶታት ከነልዕል ኣይግባእን እዩ። ጉዳይ ምክሓስን መን እንታይ በዲሉ፣ መን ከ ዝያዳ በዲሉ ዝብል ምጽብጻብን ግን ኣብ ሓደ መዓልቲ ዝውዳእ ኣይኮነን። ነዊሕ ግዜ ዝወስድ ጉዕዞ እዩ። ኣንጸላልዩና ዘሎ ዓብዪ ሓደጋ ብህይወት ዘትርፍ ኣይኮነን። ብንቕሓት ግን ክስገር ዝከኣል እዩ። ሽዑ ደው ኢልካ ክትሓስበሉ ብትኽእል ጥጡሕ ባይታ ምስ ረገጽካ ካሕሳ ሓታት ኣለዎ፣ ተግባር ኣለዎ፣ ፈራዲ ኣለዎ። ሕድገት ምግባር ድንድል ናይቲ መጀመርታ ንግበሮ። ምኽንያቱ ታሪኽ ከም ዝነግረና ናይ ዝኾነ ይኹን ኲናት፣ ኣብ ዝኾነ ይኹን ዓለም ዝተወልዐ ኲናት፣ ኣብ ታሪኽ ኲናት ዓለም መወዳእትኡ ጠረጴዛ እዩ። ነዚ ናብ ጠረጴዛ ዝወስድ መገዲ ብሕድገትን ብይቕሬታን ንጀምሮ ድማ እዩ መልእኽቲ ጽምዶ። ጽቡቕ ሓሳብ እዩ። ሕጂ ብስሩ እቲ ሓሳብ ኣይጸላእኽዎን ማለት እዩ። ከም ዘለዋ እቲ ሓሳብ እዚኣ ትውሰድ ዘረባ እያ። እንታይ እዩ ዝብል? ሓንቲ ዝሓታ ሕቶ ኣለኒ መወዳእታ፣ ግን እቲ ትኽክለኛ ዘረባ ቃል ከም ዘለዎ ንወስዶ ኢና። እንታይ እዩ? ብዙሓት ክንከሓሓስ ኢና፣ ተጓዳዲእና ኢና። እቲ ሓደ ካብቲ ሓደ ብዝሓሸ መልክዑ ነቲ ሓደ ክሕሰሉ ዝግባእ፣ ፍትሒ ክሰፍን እንድሕር ደኣ ኮይኑ፣ ርትዒ ክሰፍን እንድሕር ደኣ ኮይኑ ምግባር የድሊ እዩ። ግን ዝገደደ ሓደጋ ኣለና እዩ። ከም ህዝብታት ናይ ምንባር ሓደጋ ኣለና እዩ እሞ ኣቐዲምና ኢና ክንተዓረቕ ዝግባኣና። ንሱ ምስ መለስና እዩ ዝብል። ግን ኣነ ኣብዚኣ ዘላትኒ ሕቶ ሓንቲ እያ። ዋላ ንኣወል ተበፂሕካ ምናልባት ስምዓዮ፣ እንተዘይበፂሕካ እውን ፀገም የብሉን። ካልኦት ሰሚዖሞ ፅቡቕ እዩ፣ ይኣኽለኒ እዩ ማለት እዩ። እንታይ ዝብል እዩ ዘለኒ? ንዕኡ እኮ እዩ መስርሕን ተሓታትነትን ሕጂ እውን ክህልዎ ዘለዎ። እቶም ክፃመዱ ዘለዉ ኣካላት ከም ዳጉሻን ከም ኣድርን ሕውስ ሕውስ ኢሎም ፀኒሖም ዝጠፍኡሉ መንገዲ እሞ እቲ ተቐያማይ ከዓ ጠቕላላ ማሕበረሰብ ተቐይሙ ካብ ዝነብር እቶም ክሕተቱ ዘለዎም ሰባት ብሓላፍነት ተታሒዞም ንግዚኡ እወ ዌይቲንግ ስቴት ክኾኑ ይኽእሉ እዮም ማለት እዩ። ምናልባት ኣብ ዝኾነ ሊስት ክኾኑ ይኽእሉ እዮም። ካብኡ ዝገደደ ፀገም ኣሎ እንድሕር ደኣ ተባሂሉ። ተዘይኮይኑ ግን ተሓታትነቶም ብዘረጋግፅ መልክዑ ክቕፅል ኣለዎ እምበር ተረሲዖም ዋ ድሓር ደኣ መን ግልፅ ኢሉ ክሪኦም ነይሩ ገለገለ ብዝብል ናይ ምጥፍፋእ ስራሕቲ እንድሕር ኮይኑ እዚ እውን ሓደጋ እዩ። ንምንታይ? እቲ ዝተጎድአ ኣካል ኩሉ ግዜ ካባና ክኸውን ይኽእል፣ ካባኹም ወገን ክኸውን ይኽእል። እቲ ዝተጎድአ ኣካል ኣብ ውሽጡ መረረት ኣለዎ። መረረት ከዓ እንታይ እዩ ዘርእየካ? ፍትሓውነት ዘይምንባሩ እዩ ዘርእየካ። እቲ ሓደ ዘማርር፣ እቲ ሓደ በሊዑ፣ እቲ ሓደ ፀጊቡ ዝድቅሰሉ ዓዲ እንድሕር ኮይኑ ብዙሕ ሰላም ይመፅእ ኢልካ ምግማት የለን። ምኽንያቱ እቲ ዝጠመየ ሰብ by any means ነቲ ዝበልዕ ዘሎ ኣካል ወይ ሃበኒ እዩ ክብሎ፣ ኣይህብን እንተኢልዎ ከዓ ናይ ባዕሉ ስጉምታት እንዳወሰደ እዩ ክወስድ ማለት እዩ። እምበር ስኢሉ እንዳሞተ ናብ ኣፍ ሞት እንዳኸደ ይርእየካ እዩ ማለት ኣይኮነን ከም ዓሻ። እዚ ኣካይዳ እዚ ግን ኣቐዲምና ተሓታትነትን መስርሕን ክህልዎ ክእል ኣለዎ ንብል ኣለና። ካልኣይ ከዓ ብንቕሓት ኢና ክንከታተሎ ዘለና ነቲ ዝመፀና ዘሎ ሓደጋ ኢኻ ትብል ዘለኻ። ንቕሓት እንታይ ድዩ? ንቕሓት ማለት ፕሮቮክ ምግባር እኳ ኣይኮነን። ንቕሓት ማለት ንዝኾነ ኣካል ክዛረብ እንተሎ ነቲ ዝዛረብ ዘሎ ኣካል ኤጌንስት ናቱ ጥራሕ እንዳተለዓልካ መልሲ እንዳሃብካ ነቲ ነገር እዚ ከለዝዎ እየ ኢልካ ምሕሳብ ኣይኮነን። ንቕሓት ማለት ሓደ ምስትውዓል እዩ። ካልኣይ እቲ ዝበለፀ ጥቕሚ ትረኽበሉ ነገር እንዳረኣኻ እንዳጠመትካን ማለት እዩ ናብቲ ዝበለፀ ጥቕሚ ምኻድ እዩ ይመስለኒ። ሕጂ ኣወል ስዒድ ብንቕሓት ንከታተሎ ኢና ኢሉ ዝዛረበሉ ዘሎ ጉዳይ I don't know፣ ኣነ ኣይተረድአንን። ምናልባት ተጋጊ ክኸውን ይኽእል እየ። ንባዕሉ ግን ኣብቲ ዝግበር ዘሎ ዝኾነ ወግዕታት ኣብተን ዝልእኸን ዘሎ ቪድዮታት ሓዊሱ ሽሙጥ ዝበሃል ኣሎ ኣካይዳ ማለት እዩ። ከምዚ እንታይ ዝበሃል ጎሲፕ ድዮም ዝብልዎ ሓቀይ? ሓሜት እዩ እሱ እኳ ግን ኣይኮነን፣ ሳታየር ኮሜዲ ዝበሃል ኣሎ። ንእግረ መንገዱ ግን እንታይ እዩ ዝበሃል ትገብር? ትንክፍ ትንክፍ እንዳበልክያ ትኸይድ። ከምኡ ዓይነት ስራሕቲ ገለ እንዳሰርሓ ከምዚ ምትንኳይ ከም ዕውድ ከልቢ ማለት እዩ። ዕውድ ከልቢ እንታይ እዩ ዝገብር? ነቶም ጥዑያት ዝኾነ ካልብ እንተስ ብምንካስ እንተስ እንዳለዘየ ገለ ማለት ንኩሎም የባፅሓሎም እሞ እቲ ሽግር ዳሕራይ ዓዲ ተባላሹ። ዋላ እቶም ሕሙማት ዝነበሩ ብኡ ይቕፅሉ፣ እቶም ጥዑያት ዝነበሩ ከዓ ሕሙማት ይኾኑ። ሕጂ ናትና እውን ከምኡ እዩ። ሪሃቢሊቴሽን ማለት እኮ ከምኡ ኣይኮነን። ናይ ሰላም ኣካይዳ ማለት ከምኡ ኣይኮነን። እንተገደደ ተገደደ መልሓስካ እውን ጥዑይ ክዛረብ ዘሎ ተገደደ ማለት እዩ። ተገደደ እቲ ኣክሽንካ እቲ ውሽጥካ ትሓስቦ ነገር ከም ዘለዎ ብዙሕ ክኸውን ይኽእል እዩ፣ ግን ኣፍካ እውን ጥዑይ ይዛረብን። ንምንታይ ንሕና ሕጂ ዝተፈላለዩ ከባብታት ኣለዉ። ዕርቂ ጌርና ሓባራዊ ኮይንና ሰሪሕና ክንዓብየሎም ንደሊ ብዙሓት ኣለዉ እዮም ቦታታት። እምበር እተን ዘለናየን ቦታታት ንባዕሉ እንተይተረፈ ምስቶም ከባቢታትና ንባዕሉ እንተይተረፈ ነውፅኦም ቃላት እንዳገደፍና ብሕማቅ ቃላት እንዳተዛረብና እኮ ሕጂ ንሕና 5 ሚልዮን ወይ 10 ሚልዮን ህዝቢ እንድሕር ኣለና ዝኾነ ሚልዮን ኣብ መላእ ኣካል ናይ ኢትዮጵያ እዩ ተዘሪኡ ዝርከብ ማለት እዩ። ዝኾነ ሚልዮን ናይቲ ህዝብና ዝኾነ ሚልዮን ኣመነ ጸልአ ፈተወ ጸልአ ዝኾነ ይኹን ሰብ ማለት እዩ። ዝኾነ ሚልዮን ከኣ ኣብ ዝተፈላለዩ ዓድታት ናይ ኣፍሪካ ክህሉ እዩ፣ ኣብ ወፃኢ እውን ከምኡ ኣሎ እዩ ማለት እዩ። እዚ ሚልዮን እዚ ኣብ ግምት ውሽጢ ተእተኻ ስኡ ኢልካ ትዛረቦ ማለት እዩ። ቆልዓ ከምዚ ይበለ ከምዚ ንሕና ኢና ንዓና እዩ በፂሕና እቲ መከራ። ነቶም ኣብ ኣዲስ ኣበባ ዘለዉ ኤርትራውያን እኮ እዮም ዝእሰሩ ዘለዉ። ንስኻ ዲኻ ዝበፅሐካ ዘሎ ኣወል? እንድሕር ኣብዚ ፀገም መፂኡ ግፋ መሓዝ ኣይዲ ዘለዎ ዘይብሉ ምፅራይ እንትመፅእ እንተሎ መን እዩ ዝሓምም? ንስኻ ኣይትሓምምን የለኻን ኣብዚ ነርካ ኣይትፈልጥን ማለት እዩ። ስለዚ ምሕሳብ ነዚ እዩ፣ ብልሓት ዘልዮ ነዚ እዩ፣ ትሕትና እውን ዘልዮ ንከምዚ ዓይነት ዘረባ እዩ ማለት እዩ። ትሪኦም ኣለኻ ናትካ ውፅኢት እዩ ክንደይ ሰብ ዝእሰረሉ ገለ ዝብለሉ ዘሎ። መዝሙር ሰላም ተዘሚሩ ኣሕዋት ተኣኻኺቦም ይቕረ ክበሃሉ ፈተውቲ ተሓጎሱ ጸላእቲ ኮንተሩ ህዝቢ ትግራይ ህዝቢ ኤርትራን ኣስምዑኒ ኣስምዑኒ ኣስምዕዎም ኣስምዑ። ረእይዋ እታ ዘረባ እዚኣ እያ፣ እታ ዘረባ ኣብኣ እያ ኣብኣ ፈተውቲ ይተሓጎሱ እኽልቲ እያ። ናይ ሰላም መንገዲ ክኾን ከሎ ፈተውቲ ይተሓጎሱ ጥራሕ እያ እኽልቲ። ጸላእቲ ይኮምተሩ ማለት እዩ። እዚኦም ጸላእቲ ይኮምተሩ ዝበሃል ሰይጣን እንተኾይኑ ጸላኢ እየ ኢልካ ትሓስብ እንድሕር ኮይንካ እሰይ ጽቡቕ እዩ። እዚ ኣብ መንፈሳዊ ዓለም ኣይኮነን ዘረባ ተዘሪቡ እምበር ኣብ ደረጃ ናይ ቤተ ክርስቲያን ተዘሪቡ ተዝኾን ምናልባት ሰይጣን ኢና ክንብል ነርና ወይ ከዓ ንሰይጣን ኢና ኢልካ በቲ ፈታዊ ኢልካ በቲ ጸላኢ ትፍጠር። ኣንታ ይርደካ እንድዩ ኣንታ ናበይ እየ ዝኸለብ ዘበን በቃ ይኣኽለካ እዩ በቃ እሺ ፈተውቲ ይተሓጎሱ ኣሜን በቃ ሕጉሳት ኣለና ንሕና ንኣብነት ሕጉሳት ኢና በቃ ንሕና ዋላ ኣብቲ ናታትኩም በዓል ኣይንውዓል ምሳኹም ኣይንሳዕስዕሲ ሕጉሳት ኣለና። ካሊእ እውን ከምዚ ከማይ ዝኣመሰለ መንእሰይ ሕጉስ እዩ ኣብ ዝኾነ ዓለም ኮይኑ ግን ጸላእ ዝበሃል ግን ንሰላም የብሉን። ንሰላም ዝጸልእ ሰብ ኣሎ ትብሎ እንድሕር ኮይንካ እቲ ንስኻ ትገብሮ ዘለኻ ነገር እንዳተኸተለ ምክንያቱ ኤጌንስት ናቱ ምዝራብ ተጀሚርካ እዩ ሰብ ናትካ ኤጌንስት ምዃን ዝጅምር። ኣብዚ እዩ እቲ ዘሎ ጸገም ማለት እዩ። ብህልኽ እውን እኮ ሓደ ሓደ ግዜ ሰብ ነቲ ስምምዕ ዘክድግፎ ይኽእል እዩ። ብህልኽ ማለት እዩ። ባዕልኻ ናብ ህልኽ ብዘእተኻዮ ሰብ ንምንታይ ከምዚ ዓይነት ህልኽ ትፈጥር? ብዝተኻእለ መጠን ኩሉ ክሕወሰካ ደይ ትገብር። ተኽኢሉ ተኽኢሉ እቲ ዝተሓወሰ ሰብ ብጣዕሚ ሙሉእ ብሙሉእ ዝሰማምዓሉ ዝረህበሉ ተዘይክኢሉ እቲ ዘይተሓወሰ ብርሑቕ ኮይኑ ዝዕዘብካ ውይ ኣነስ ኣብኡ ምንባረይ ኣብኡ እንተዝነብር ነይረ ክንደይ ጽቡቕ ምኾነ ኢሉ ዝብህጎ ምግባር እዩ። ተቆልዓ እውን ከም በቃ እተን ተማሃርናየንስ ሓንቲ እየን፣ ሓንቲ ዓይነት ትምህርቲ እየን ተማሂርና ማለት እዩ። መሬት ኢትዮጵያ ይኹን ኣብ መሬት ኤርትራ፣ ኣብ መሬት ትግራይ ይኹን ግዙፍ ዝነበረ ጸላኢ ክልቲኦም ኮይኖም እዮም ኣዕንዮሞ። ንሕና እንተሓቢርና ኣፍሪቃ ሙሉእ እውን ኣይኽእለና። ብግልፂ ማለት እዩ። ክንሓስብ ዝግበአና ንቕድሚት ኢና ክንሓስብ ዝግበአና። ስለዚ ንዓና ዝመስል የለን። ብርግፀኛ እየ ዝዛረበኩም ዘለኹ፣ ብርግፀኛ እየ ዝዛረበኩም ዘለኹ። ቅድሚ ተወሪርና ነርና ኢና። ሳላ ስብእነትና ኢና ሰው ኮይና ማለት እዩ። ሳላ ሓቅና እያ። መጀመርያ ሓቂ እዩ። ናብ ማትካ ዘይምድላይ እዩ። ሓቂ ሒዝካ ከዓ ኩሉ ግዜ ትስዕር እምበር ኣይትሰዓርን ኢኻ። ስለዚ እንታይ እየ ክብል ደልየ ኣነ፣ ንሕና ኣሕዋት ኢና፣ ደቅና ኢና። እነና ሓንቲ እያ፣ ሓንቲ እያ እነና፣ ሓንቲ ትግራወይቲ እያ እነና። ኩላህና ትግርኛ ንዛረብ፣ ኩላህና መልክዕና ሓደ፣ ቋንቋና ሓደ፣ ባህልና ሓደ፣ ኩሉ ሓደ ዓይነት እዩ። ንሕና ዝፈልየና ኣካል የለን። ስለዚ ንሕና እዚ ጽምዶ እዚ ናይ ብሓቂ ጽምዶ እዩ። ኣበይ ኣለኹም ሕጂ እቶም ነንበይንትና ኢና ኢልኩም 3 ዓመት ምልኢት ተኸኽ ዘበልኩምና ሕጂ ተደሚሩ ምስቲ ግዜ ኹናት ተሓዊሱ ሓሙሽተ ይኾን ኣሎ። ተኸኽ ዘበልኩምና ዓይነት ሰባት ሲ ኣበይ ኣለኹም? ኣበይ ኣለኹም? ኣይኮናን ኢና፣ ከምዚ እኮ ኢና፣ በቃ ንሕና በዚ ዝተፈጠርና ሰባት ኢና፣ ብኸምዚ ኢልና ዝመጻና ኢና ገለ ትብሉ ነበርኩም ሰባት ኣበይ ኣለኹም? ኣብኣ ኣለኹም እቶም ሰባት። ኣይኮናን ይበሉ ንሶም። ሓሳዊ ሕጂ ሓቅን ፀሓይን እንዳሓደረ ይኹላዕ ዝበሃል ነገር ከምዚኣ እያ። ሓሳዊ ኣብዚኣ እንዳሓረረ ይኸደሎ እቲ ዝሕሱ ዝነበረ ሓሳዊ ዝበሃል። ክትሕስዉ ኢኹም ኣብዚኣ ትውዕሉ ነርኩም፣ መብዛሕትኹም ይፈልጠኩም እየ ማለት እዩ። በቃ ኣይኮናን ኢና ንሕና ካብ በዓል ማዕበል ሓዊሱ እኮ እዩ። ኣወል ስዒድ ንባዕሉ ሓዊሱ ወረ። ኣብኡ ደኒአን ኣብቲ ዕርቂ በዓል ኣትዩ። ኮፍ ኣቢሎም ይዛረብዎ ኣለዉ እኮ። ኮፍ ኣቢሎም ኣብኣ እንተስ ማይ ሰትዩ እንተስ ሻሂ ይሕሱ እዩ ነይሩ። ንሕና እኮ ከምዚ ኣይኮናን ገለ መለ በቃ ጨጉሩ ገለ እንታይ እዩ ዝበሃል እንዳገበረ ማለት እዩ። ክንዲ ገለ ዝኾነ ሰብኣይ መፂኡ ይሕሱ እዩ ነይሩ። ኣይትሓሱ ግደፍ፣ ሕማቕ እዩ፣ ዝኾነ መዓልቲ ከጣዓሰካ እዩ ንብሎ ነርና። ዝጣዓስ ሰብ ኣይኮነን። ዓሻ ኩሉ እዩ ዘምሕረሉ። ረእይዎ ኣብዚኣ ኣብኣ ተራኺቡ እኒሀ፣ ኣብታ ፊት ንፊት ባዕሉ እኒሀ። ያን ምሻሎ ህወሓትን ናይ ሓባር ግንባር ክገብራ እንተ ደኣ ኮይነን እንታይ ዝብል እምነት ስለ ዘለወን እዩ። በቃ ኣብ ስልጣን ንበይነይ ኮይነ ኣብ ስልጣን ክጸንሕ ኣይክእልን እየ። ንክልቴና እቲ ክሳይ ዝመፀና ሓደጋ ዝመፀና ዘሎ። ስለዚ ህወሓትን ሻዕብያን ኣብዛ ሰዓት እዚኣ ብሓንሳብ ኮይነን እየን ክምክታ ዘለዋ። ምክንያቱ ክልቴና ኣብ ስልጣን ዘለና ክጠፍእ ኢና። እዚኣ እያ እታ ምክንያታ። ሕጂ እዚኣ በቲ ሓደ ወገን ተስርሖም ኣላ፣ ሳም ኤክስተንት ማለት እዩ፣ ክጨናነው ክልቲኦም ገይራቶም ኣላ። በቲ ሓደ ወገን ግን እንታይ ገይራቶ ሕጂ? ንምሳሌ ብወገን ኢሳያስ እንታይ ዝርኢ ዘሎ? ኦኬ፣ እዞም ሰባት እዚኣቶም ስልጣን እዮም ዝደልዩ ዘለዉ፣ ከምቲ ንሱ ዝደልዩ ዘሎ ማለት እዩ። ኣብ ስልጣን ንክፀንሑ እዮም ዝደልዩ ዘለዉ። ክሕግዞም ይኽእል እየ፣ ኣነ እውን ንዓይ ክሕግዞም ይኽእል እዮም። ይኹን እምበር ክስቶ እዩ ዝኸልኦም ዘሎ፣ ኣብይ እዩ ዝኸልኦም ዘሎ ስልጣን። ተረዲኻኒ? ስለዚ ኣብይ ክህቦም ይኽእል እዩ ብቐሊሉ። እቲ ኔዋ ኣይኮነን ዘሎ። ኣብይ እንድሕር ሂብዎም እዞም ሰባት እዚኣቶም በቃ ገዲፎም ንክኸዱ እዮም፣ ገዲፎም ንክኸዱ እዮም ዝብል እምነት ኣለዎ። ስለዚ ብጎቦ ዓይኒ እዩ ዝሪኦም ዘሎ ማለት እዩ። ምክንያቱ ከመይ ገይረ እየ ነዛ ነገር እዚኣ ንኸይምለሱ ከመይ ገይረ ይገብር እያ እታ ናቱ። ኣብ ክልተ ፈሊና ንርኣዮ። እቲ ፅምዶ ኣብ ክልተ ፈልየ እየ ዝሪኦ ኣነ፣ ብናተይ ወገን ብናተይ መልእኽቲ ኣብ ክልተ ፈልየ ዝሪኦ። ሓደ እቶም ብሓቂ ንፃመድ ኣለና ኢሎም ዝፃመዱ ዘለዉ እቶም ኣሕዋትና ማለት እዩ፣ እቶም ዓበይቲ፣ እቶም በቃ ዕርቂ ኣይኮነሎ ይመፀሎ ኢሎሞምስ ሓቅኻ ዲኻ እንታይ ኢሎም ተሓጒሶም በርደግ ኢሎም ክዳኖም ተኸዳዲኖም ገለ ናብዚ በዓል ዝመፁ። እቶም ሓደ ኮነ ኢሎም ኣካይድኦም ሰፊሕ ኮይኑ ዝነበሮም ሓሳብ ሓቢኦም እቲ ዘለዎም ውሽጣዊ እንታይ ዝበሃሎም ገለገሊኦም ተኹላ ኮይኖም ግን ናይ በጊዕ ኣጎዛ ተኸዲኖም ዝኣተው። እዚኦም ኩሎም ኣለዉ እንዲዮም ኣብቲ ጉዳይ እዚ። መን ይስዕሩ? እቶም ሓቀኛ ልቢ ዘለዎም። ብኸመይ? እቲ ሪያሊቲ ንሱ ስለ ዝኾነ። ኢንቨርት ክግበር ይከኣል ድዩ? ሓሶት ሓቂ ኣምሲልካ ክቐርብ ይኽእል ዶ? ሓቂ ድማ ሓሶት ኣምሲልካ ክቐርብ ይኽእል ዶ? ንርኢ ኣለና ናብ ዓለም ምሉእ ክሳብ ንነብር ዘለና ሓቂ ሓሶት ኣምሲሉ ዝዛረብ፣ ሓሶት ሓቂ ኣምሲሉ ዝዛረብ ሰብ መሊኡ ኣሎ። ንርኢ ኣለና ኢና፣ እቲ ውፅኢቱ እውን ንሪኦ ኣለና ማለት እዩ። ግን እቲ ውፅኢቱ ናይ ሓቂ እንዲ ፅቡቕ፣ ኣብቲ ሓቀኛ ፅምዶ ንሕና ንእመን። ኣብቶም እወ ንስልጣኖም ከናውሑ ደልዮም እዮም። ንሳቶም ስልጣኖም ኣናውሑ የናውሕዎ ብዘየገድስ፣ እቲ ታይም ፌቨር ኣይገበሮምን። በቃ ኣብዚ እኮ ምንም ምድኽኻም ዘድልዮ ነገር ኣይነበረን። እቲ ግዜ ንዕኦም ኣይመረፀን ዘሎ። እቲ ኢንቫይሮንመንት ሓደ ሓደ ግዜ ኢመርጅ ክገብር ከሎ ባዕሉ ንዕኡ ፊት ዝገብር ሰብ ከቕምጥ ንቡር እዩ። በቃ እዚ ከዓ ያው ምናልባት ቲዮሪ ኦፍ ዳርዊኒዝም ዘይተማሃረ ወይ ከዓ ንእሽተይ ብዝተወሰነ መጠን እንተዘየንቢቡ ሓደ ሰብ፣ I don't know፣ ሓቂ ድዩ ሓሶት ዋላ ክኸውን ይኽእል፣ ግን ከምቲ ንሪኦ ዘለና እንተኮይኑ እቲ ዳርዊኒዝም ቲዮሪ ብዝተወሰነ መጠኑ ዝሰርሕ ነገር እዩ። ዝስዕር ዝሓየለ ፊት ዝገብር ዝነበረ እንዳሰዓረረ ይኸይድ እዩ። ሰዓሪሮም እዮም ክሳብ ሕጂ። ሕጂ እቲ ታይም ንዕኦም ኣይመረፆምን። ኣቐምጡ ካሊእ ሰብ እዩ መሪፁ ተባሂሎም ግን ነቲ ክቕመጥ ዝደለይዎ ኣካል ጥራሕ ተዘይኮይኑ ኣይንቕምጥን እምቢ እዮም ኢሎም። ኣይንኣርግ ኣይንመውት ኣይንሓምም እውን ኢሎም እዮም ጠቕላልኦም ማለት እዩ። እሺ ኢልናዮም ንሕና ከዓ ይቐፅለልኩም ይኹነልኩም ኢልናዮም። ካብ ንመውት ካብ ንሓምም ካብ ምስኦም ተሳቒና ንሳቶም 80 ኮይኖም ንሕና እውን 20 ተልና ቀዲሙ መን ከም ዝመውት በቲ ስኬጁል ግን ካብ ተታሒዝና ንመውት እሞ እሺ ይቐፅሉ ንስኹም። ምክንያቱ ንሕና እታ ወንበር ተተሒዝናያስ ክንቀትለኩም ኢና፣ ክነጥፋእኩም ኢና፣ ክትሞቱ ኢኹም እዩ። ከምኡ እዩ ተባሂሉ ማለት እዩ። ስለዚ ንሕና ስቕ ኢልና ገዲፍናዮም። ታይም ግን ንዓኣቶም ፌቨር ከም ዘይገበሮም ብብዙሕ መንገዲ ኣርእይዎም እዩ። ሕጂ እውን የርእዮም ኣሎ እዩ። 5 ዓመት ምልኢት የርእዮም ኣሎ። ኤኒዌይስ በቃ መንእሰይ ተተካኢ ሓይሊ እንተስ በትናቶም ኣካይዳ እንተስ ብሓድሽ መንገዲ ብዝኾነ መንገዲ መንእሰይ የድሊ ኣሎ እዩ ክሕዞ ነቲ ቦታ። እንድሕር ኣቢኹም ቀፅሉ ንስኹም። ምክንያቱ ንሕና ሒዝናያ ዘይንጠፍእ ተኮይና እታ ወንበር ክነፍርሳ ኢና ወይ ከምዚ እንታይ ይበሃል ተዘይበላዕክዎ ዘይብሕጭሮ ዝበሃል ዓይነት ዘይፅሕትሮ ድዩ ዝበሃል ዘሎ ዘይብጭሮ ወይ ከዓ ዘየፍስሶ ማለት እዩ። ከምኡ ዓይነት ኣካይዳ ኣሎ ማለት እዩ። ንሕና ከዓ ስኡ ኢልና ንሰምዕ ኣለና። እታ ንሱ ዝበላ ኣገላልፃ ከም ዘላ ተተቐቢልናያ እንተለና ነቲ ፅምዶ ኩሉ ግዜ ንፅልእ ጥራሕ እዩ ኢልና እንተዘይንሓስቦ ግርም እዩ ዝብል ርእይቶ ኣለኒ። ምክንያቱ ኣብኡ እቶም ብጆኒን መፂኦም ዘለዉ ህዝብታት የድልዩና ስለ ዝኾኑ። ክልቲኦም ውድባት ከይልኩሙና ንጠንቀቕ። ካብ ክልቲኦም ውድባት ንጠንቀቐሎም። ክልቲኦም ኣብ ዝቆሰለ ውንድድ ፖለቲክስ ኣትዮም እዮም። ስለዚ ቅድሚ ሕዚ ክንቆፃፀሮም ስለ ዘይከኣልና ብፓርቲ ወይ ብውልቀ ሰባት ወሲኖም እዮም ናብ ኩናት ኣእትዮምና። ፓርላማ ኣይተወሰነን እቲ ኩናት ይኹን ግዛዕ ይኹን ስምምዕነት ይኹን። ተነኣሰ ሕዚ ብርግፅ ክልቲኦም ዲክታተራት እዮም፣ ግን ተነኣሰ በስተምህሮ ብሓሳብ ቴክኖሎጂ እውን ስለ ዘሎ ክንጥንቀቐሎም ኣለና። ክልቲኦምስ ክጠፋፍኡ እዮም። ብርግፅ እውን ብናተይ ገምጋም ሓቢሮም ክነብሩ ኣይኽእሉን። ወይ ብሓንሳብ ክጠፍኡ እዮም ወይ ሓዲኦም ዝጠፍኡ እቲ ሓደ ክስዕብ እዩ። ከምኡ እዮም ክተዓረቑ ኣይኽእሉን። ግን ንሕና ነዚኣ ንጠንቀቐላ እዛ ጉዳይ እዚኣ። መንእሰይ ትግራይን ኤርትራን ሓላፍነት ይውሰድ፣ ይመንጥል። ብኣተሓሳስባ ፓወር እውን እንተይተረፈ ናይ ክልቲኡ ህዝቢ ዕድል ክውስን ዘለዎ እዚ መንእሰይ ስለ ዝኾነ እቲ ናሬሽን ፖለቲካዊ ትንተና ኣተሓሳስባ ሙሉእ ንሙሉእ ክስታይ ይገብሮ ሕዚ ይመንጥሎ። እዎ ትኽክል እዩ ማለት እዩ። እታ ቅድም ኢለ ዝገለፅኩዋ ቪድዮ ብዙሕ ግዜ እየ ሰሪሐላ እዛ ቪድዮ እዚኣ ከባቢ ብዙሕ ግዜ፣ ግን ከምዚ ኮንቴክስታ ናብቲ ሕጂ ዝነበረ ወግዒ እውን ስለ ትኣቱ መጠዓሚ ስለ ዝኾነት ትኽክለኛ እውን ስለ ዝኾነ እታ ቃል ማለት እዩ። ምኽንያቱ ውንድድ ፖለቲክስ ማለት ዝቆሰለ ማለት እዩ፣ ማለት ሓሚሙ ማለት እዩ። ዝሓመመ ከዓ ክትሕክሞ ትኽእል እንዲኻ፣ ዘይሕከም ኮይኑ ኣይኮነን፣ ግን ትኸይድ ንባዕሉ እዩ ናብቲ ሕክምና ዘይኮነ ዘብፅሖ ዘሎ ባዕሉ። በቃ እንዳረኣኻዮስ ከመይ ገይሩ ዲኬይ ከም ዝገብር ንርኢ ኣለና ማለት እዩ። ኢና እንዳረኣና፣ ኢና እንዳጠመትናስ እንዳሓደረስ ሽግር ኣብ ልዕሊ ሽግር፣ ሽግር ኣብ ልዕሊ ሽግር፣ ባዕሉ ከም ሕበጥ ማለት እዩ። ሕጂ ንሕና እንታይ ኢና ንገብር? ክሕከም ኣለዎ ኢልና ብዙሕ ርእይቶታት ተዋሂቡ እዩ፣ ብውልቀ መንእሰያት፣ ብብዙሓት መንእሰያት ማለት እዩ፣ ርእይቶ ተዋሂብዎ እዩ። ደሓኑ እዩ። ወለድና ታሪክ ሰሪሕኹም፣ ዓበይቲ ዝበሃል ታሪኻት ሰሪሕኹም ኢኹም። ብጣዕሚ ዕብይ ዝበሉ ውፅኢታት እውን ሰሪሕኹም ኢኹም። ቀሊል ዝበሃል ኣይኮኑን። እቲ ክሳብ ሕጂ ዝነበረ ግን ነቲ ድሕሪ ሕጂ ዝመፅእ መቐፀልታ መሰረት ደኣ እምበር፣ ንድሕሪ ሕጂ ትገብርዎ ንስኻትኩም ኣበርክቶ፣ ምናልባት እቲ ሕጂ ዘሎ ወለዶ፣ እቲ ሕጂ ታይም ፌቨር ዝገበሮ መንእሰይ ወይ ከዓ ተመሪፁ ኣካል ናይቲ ሕጂ ግዜ ታሪክ ባዕሉ ፈፃሚ፣ ባዕሉ ተሳሓታይ፣ ባዕሉ ተጋጋያይ፣ ባዕሉ ኣራማይ ክኸውን ዝኽእል መንእሰይ ናቱ ቦታ ወሲድኩም ሙሉእ ብሙሉእ 100% ሪፕሌስ ክትገብርዎ ስለ ዘይትኽእሉ፣ እቲ ዘለኩም መማረፂት ምሃብ እዩ። ሂብኩምዎ ነቲ መንእሰይ ግን፣ እቲ መንእሰይ ንዓኻትኩም ብዘኽብር መልክዑ ሓጋዚ ኮይንኩም፣ ኣብ መወዳእታ ዕድሜኻትኩም እውን ማለት እዩ፣ ተኸቢርኩም ትነብሩሉ ቦታ ፍጠሩ። ኣይንፈጥርን እዩ። በቃ ምስ መንእሰይ ዘሎ እንታይ እዩ ዝበሃል ማለት እዩ፣ ድፍእ ንሱ እዩ። ሕጂ እቲ ኣካይዳ ብዙሓት መንእሰያት ምናልባት ዓቕሚ እንተለዎም ተማሂሮም ድሕር ደኣ ኮይኖም ረኺቦም ብግሎም ብውልቀኦም ማለት እዩ ብዝተፈላለዩ መንገድታት ይወፁ ኣለዉ እዮም። ከም ምውፃእ ግን ሕብረት ስለ ዘይብሉ ኣነ ክሳብ ክንዲ ዝኣክል ለውጢ ዘምፅእ እዩ ኢለ ኣይግምትን እየ። እቲ መሓሪ ዝበሎ ከዓ ንመንዝዕ እዩ እቲ ፍልጠት ማለት እዩ። ፍልጠት ኣድላይ ስለ ዝኾነ፣ ወሳኒ ስለ ዝኾነ፣ ተካይዳ ፅቡቕ እዩ ዝብል እዩ እቲ ርእይቶ ናቱ። ግን ኣብኦም ሲ ክንጥንቀቕ ኣለና እዩ። ካብ ከምዚ ዓይነት ኣካይዳታት ክንጥንቀቑ፣ ተጠንቂቕና ክንቅበሎ ኣለና ንዝኾነ ነገር። ኢትዮጵያ ክግበር ከሎ ስርዓት ህግደፍ ክወድቕ ይኽእል እዩ፣ ግን እቲ ዲሞክራሲያዊ ምስግጋር ክርከብ ኣይክእልን እዩ። ግደፎ እቲ ናይ ባሕሪ ኣጀንዳ ንባዕሉ። ኢትዮጵያ ሲ እታ ሃገር ተረዲእካ ኣለኻ፣ ንባዕላ ዲሞክራሲ የብላን ማለት ሲ ኣብ ከምቲ ዘላቶ ሃለዋት እትርከብ ዓዲ እያ ነው። ተረዲእካ ኣለኻ። ኣብ ርእሲ እቲ ናይ ኣጀንዳ ጉዳይ ንባዕሉ እቲ ዲሞክራሲ ኤክስፖርት ክትገብር እውን ትኽእል ኣይኮነትን። እቲ ስርዓት ወይ እቲ ኩነታት ኣብ ኤርትራ ዘሎ ሲ ንዲሞክራሲ ባይታ ኣይፈጥርን እዩ በል ማለት። ሕጂ በዚ ሕጂ ንብሎ ዘለና ኣብ ኢትዮጵያ ኮንካ ዲሞክራሲ ኤርትራ ክተምፅእ ትኽእል ዲኻ እዩ። ሕጂ ኣነ እንታይ ዝብል ዘለኹ ነው፣ ንሓንቲ ዲሞክራሲ መግደፎ ረሳዓዮ፣ ህዝቢ ኤርትራ የለን፣ ኤርትራ የለን። ስለዚ ኤርትራ ዘይብሉ ኣብ ኤርትራ ዲሞክራሲ ክተምፅእ ኣይትኽእልን ኢኻ። ምክንያቱ ናይ ኢትዮጵያ ኣጀንዳ ንኤርትራ ምውሓጥ እዩ። እኮ የብሉን እኮ፣ የማን ፀጋም እኮ የብሉን እኮ። ብወግዒ እኮ ይነግሩኻ ኣሎ። ማስ ተሓቢኦም እኮ ይኮኑ። ጎረሓት ዝኾኑ መስ ትብሎ ዘለኻ፣ ኦኬ፣ በቃ፣ ከም ተሓጋገዝኩም ኢና እሞ ዲሞክራሲ ኤርትራ ክትምፅእ ገለ ክብሉኻ ይኽእሉ እዮም። ዲኖም እንታይ ኢሉ መሲልካ? ኩሉ ሰብ ዘለዎ ኣኼባ ዝተገበረ እዩ። ኣነ ብውልቀይ ዝኣምነሉ ቃልሲ ኣብ ውሽጢ ኤርትራ ኮንካ ምቅላስ እዩ። ከምኡ ኢኻ ዝሰርሕ። ኣብኡ ዘለዉ ጀነራላት ድዮም ወላ ኮሎኔላት ድዮም፣ ንዖም ወዲብካ ምቅላስ እየ ዝኣምን። ሕጂ እዞም ንኣብነት ባድመ ዝነበረ ትግራዋይሲ ናብ ቦትኡ ክትመልሶ እንታይ ክገብር ኣብኡ ሰፊሩ? መጀመርያ መሬት ኤርትራ ባድመ ናብ ኤርትራ ምስ ተባሃለ ዓለም ምስ ፈረዳ ክወፅእ ይግባእ፣ ጉዳይና ኣይኮነን። ግን ናብኡ ክምለስ ኣለዎ። ናብቲ ናይ እንታይ ማለት እዩ? ጉዳይ ተፈናቐልቲ ናብ ቦትኦም ክምለስ ኣለዎ። ናብ ቦትኦም ስጋብ ዘይተመለሰ ከዓ ንሕና ከምዚ ንገብር ኢና ክብል ከሎ ከዓ እንታይ? ዛላምበሳ መሬት ኤርትራ እዩ፣ ኢሮብ መሬት ኤርትራ እዩ፣ ባድመ ልኡላዊ መሬት ኤርትራ እዩ። ተፈናቐልቲ ናብ ቦትኦም ክምለስ እዩ፣ ልኡላዊ መሬት ትግራይ ናብቲ ቅድሚ ሕጂ ዝነበሮ ክምለስ ማለት እንታይ ምዃኑ ነፍሲ ወከፍ ኤርትራዊ ከነረድእ ኢና ንደሊ። እንታይ ይብለና ኣሎ ማዕበል? ናይ ማዕበል ሓሶት መወዳእታ የብሉን። ካብቲ መወዳእታ ዘይብሉ ከባቢ 2000 ዓመተ ምህረት ዝተጣየሸ ማለት እዩ። ብ2002 ውፅኢት ዘምፀአ EEBC ዝበሃል ማለት እዩ። ኢትዮጵያ ኤሪትሪያ ባውንደሪ ኮሚሽን ዝበሃል ዝተጣየሸ ነይሩ ማለት እዩ። በቲ ሽዑ ግዜ፣ በቲ ድሕሪ እቲ ኲናት ማለት እዩ፣ ዝተገበረ ነቲ ስምምዕ በቲ ሽዑ ግዜ ዘሎ እንተገደደ ተገደደ ዘሎ ፍሉይ ማለት እዩ ቦርደር ላይን ናይ ኤርትራን ናይ ኢትዮጵያን ክልቲኤንሲ ካበይ ናበይ ክኾን ከም ዘለዎ ዘቕመጠ ኣካል ማለት እዩ። ድሕሪ ባዕዳዊ መግዛእቲ፣ ብባዕዳዊ መግዛእቲ ኣቢሉ ኤርትራ ተታሒዛ ጸኒሓ ማለት እዩ። በቲ ሽዑ ግዜ ዝሓዘቶ መሬታት ኣለዉ። በዚ እውን ተወሰደኒ ትብሎ ነይሩ፣ ወሲዳ ተባህለቶ እውን ኣሎ። እዚኦም ኩሎም በቲ ሽዑ ግዜ ወሲኑ ዘቐመጦም እኳ፣ በቲ ዝወሰኖ እኳ ተንኸድ ስኢልና ንሕና 2018 ዓመተ ምህረት ተቐባልነት ዝረኸበ ማለት እዩ እቲ ስምምዕ ማለት እዩ። ባድመ ከምቲ ዝብሎ ዘሎ እወ ዝኸደ መሬት እዩ። በቲ ስምምዕ መሰረት፣ በቲ ናይ EEBC ቦርደር ኮሚሽን ባድመ ንኤርትራ እዩ ተዋሂቡ። ሓደ ኣብ ርእሲ ሰለስተ ካብ ኢሮብ ማለት እዩ። ሓደ ኣብ ርእሲ ሰለስተ፣ ኢማጅን ግበሩ፣ ሓደ ኣብ ርእሲ ሰለስተ ንኤርትራ ተወሲዱ፣ ዛላምበሳ ከም ዘለዎ ሙሉእ ብሙሉእ ኢትዮጵያ እዩ ኣትዩ። ይሕሱ እዩ ዘሎ ማለት እዩ። ይሕሱ እዩ ዘሎ። ሙሉእ ብሙሉእ ዛላምበሳ መሬት ንኢትዮጵያ ኮይዱ፣ ሓደ ኣብ ርእሲ ሰለስተ ናይ ኢሮብ ግን ናበይ ከይዱ ይብለኩም ኣለኹ? ንኤርትራ ከይዱ። ልቢ ግበሩ ሕጂ። ሓደ ኣብ ርእሲ ሰለስተ ህዝቢ ኢሮብ ናብ ኤርትራ ዝኸደሉ መንገዲ በቲ ናይቲ ኮሚሽን ውሳነ መሰረት ደኣ እምበር፣ ሓደ ኣብ ርእሲ ሰለስተ በቲ ሽዑ ግዜ ንሕና ኣይተሓተትናን። ከመይ ጌርና ንሕና ብሙሉእ ህዝቢ ኢሮብ ሓደ እንዳሃለወሲ፣ ሓደ ኣብ ርእሲ ሰለስተ ንበቲ፣ እቲ ካሊእ ዘሎ ሲሶ ማለት እዩ። እቲ ሓደ ዘሎ ሲሶ ግን ረእይዎ፣ እቲ ክልተ ኣብ ርእሲ ሰለስተ ዘሎ ኣካል ግን ንበይኑ በዚ ኮይኑ ኢሎም ብዙሓት ተቃዊሞም። እዚ ማለት እንታይ እዩ ዘረድእካ? ህዝቢ ኢሮብ ብሙሉኡ ትግራዋይ ምዃኑ ማለት እዩ። ናብ ትግራይ ቦርደር ዝኣቱ ኣካል ምዃኑ እዩ ዘረድእ። ዛላምበሳ ከም ዘሎ ሙሉእ ብሙሉእ ደሓን ዋላ እቲ ሕጊ ዝሃቦም እየ ዝብለኩም ዘለኹ። ዛላምበሳ ከዓ ከም ዘሎ ሙሉእ ብሙሉእ ናብ ኢትዮጵያ እዩ ተኸሊሉ ማለት እዩ። ናብዚ ኣትዩ። ማዕበል ይሕሱ እዩ ዘሎ። በቃ ቶታሊ እዩ ዝሕሱ ዘሎ። እወ ባድመ ንኤርትራ እዩ ተዋሂቡ። በቲ ስምምዕነት መሰረት እየ ዝብለኩም ዘለኹ። በቲ EEBC ዝበሃል 2002 ዘውፅኦ ማለት ማንም ሰብ ክሪኦ ዝኽእል ስምምዕነት እዩ። ማንም ሰብ ኣብ ዓለም ዘሎስ ክሪኦ ዝኽእል ስምምዕነት። ዳሕራይ ከዓ ተቐባልነት ኣይረኸበን ዝበሃል ብወገን ኤርትራ ተይኮነስ ብወገን ኢትዮጵያ እዩ። ንምንታይ? ካብ መሬት ባድመ ኣይወፁልናን ወይ ከዓ ኣይገደፉልናን ኢሎም እዮም ኮርዮም። እቲ ኮርያ እውን በዚ እዩ ቀፂሉ። እቲ ስምምዕ ማእኸለዋይ ኣይኮነን፣ እቲ ውሳነ ባይንዲንግ ኣይኮነን ኢላ ብወገን ኢትዮጵያ ተቐባልነት ዘይረኸበሉ 2018 ዓመተ ምህረት በቲ መበል ካልኣይ ዕርቂ ከዓ በቲ ስምምዕ መሰረት ንግዛእ ኢና ኢሎም ስምምዕ ከም ዝረኸበ እዩ ዓለም ከቲቡ ፅሒፉ ሒዝዎ ዘሎ። ሕጂ ማዕበል ትሕሱ ኢኻ ዘለኻ፣ ኣይትሓሱ። በቃ ሓሶት ሓደ ፍለጥ፣ ምፍላጥ እንታይ ይቐትለካ ኮይኑ? ምንም ኣነ እኮ ትርእየን ዘለኻ፣ ይምስክር ኣለኹ እኮ እታ ዝተፃሕፈት። ኣነ ዶ ሓስየ ዶ ባድመ ናብዚ ተኸሊሉ ኢለ ድየ? ንምንታይ ኢኻ ስኡ ኢልካ በቃ ዘይኮነ ዘይተፃሕፈ ተንብብ? ኣይዶኑ። እንታይ ክመሃር ተለዉ እንድዩ ከምኡ ነይሩ? ሰምዐና ዝሰኣንና ህዝቢ ኢና፣ ንግፋዕ ኣለና፣ ሰራዊት ሒዝና ስኽ በል ንፕሪቶርያ ንሰላም ንብል ኣለና። ነገር ግን ዝሰምዕ እዝኒ እንተዘይሃልዩ፣ ምኽንያቱ እዚ ህዝቢ እዚ ለብዘበን ኣብ ድንኳን ኣይኸርምን። ኣብ ውሽጢ ጸላኢ ዘሎ እውን ህዝብና፣ ሕመራ ዘሎ ይኹን ኣብ ከሉ ናይ ወልቃይት ዘሎ ህዝብና መን ኢኻ ዝብሎ የለን። እዚ ዋጋ ዘይወሃቦ እንተኾይኑ፣ እቲ ናይ ሕዚ ንኺድ እዩ ዝብል ዘሎ። ምኽንያቱ ይኣኽሎ ኣይኮነትን ጥራሕ ኮይና ዘላ፣ ሕዚ ተቐይሩ እዩ፣ ንኺድ እዩ። ህዝብና ክኸድ ተሎ ንሕና እውን ኣይንተርፍን። ህዝብና ተኸቲልና ከምቲ ናይ ጸለምቲ ዝገበርናዮ ጽባሕ ይኹን ሎሚ ኣይንገብርን ብርግጸኝነት። ምኽንያቱ ህዝብና ልክዕ ከም ጤል ኣኪብና ናብ ቡኻርያ ዘእተናዮ ከም ጀነራላት፣ ከም ኮነሬላት፣ ከም ህዝቢ ትግራይ ንሓፍረሉ እዩ። ኣብ ልቢ ኣብ ስነ ኣእምሮ ክሕዝ ዝሓድር ዝግብኦ ነገር ምሓዝ። ድሕሪኡ ኣብ እንዳ ኣከለ ተጫጭሓ ዶ እንዳ ከምዚ ዝኾና ዶ ከምዚ እናበልካ ርእስኻ ከቕንዓ ዝደልያ ነገራት ስነአን እናጨፍለቕካ ከዓ ትፍጠር ትግራይ የለን። እቲ ናይ ሽግግር ስርዓት ከመይ ይኹን እንተዘይኮይኑ ለውጢ የድልያ ትግራይ። ለውጢ የድልያ ትግራይ ዘይኮነስ ሸውዓተ ዕፅፍ ተራሚድካ ምስ ሕዚ ዝኒኦ ኩነታት ለውጢ የድልያ። ሱርቲ ቋንቋታት እውን እኳ ዘየርደአኒ። እቲ ዘየድልዩና ቋንቋታት ንገድፎም ክንደይ መጥዐመልና ተጋሩ። ሕዚ እኮ መዓት ሰብ እኮ እዩ ዝባኽን ዘሎ። እቲ ፅባሕ ንግሆ ዘይርከብ እቲ ሕዚ ንትግራይ ዘድሓነ ባህላዊ ወዲ ገባር እየ ዝበሃል ወታደራዊ መሪሕነት ሰራዊት ትግራይ፣ ትግራይ ፅባሕ ኣይትረኽቦን። ኣብዚ ህዝቢ ትግራይ እውን ኣደብ ግዝኡ ክብል ዘለዎ ኣብ ዝኾነ ግዜ። ትኽክል እዩ። ናትኩም ዘረባ ትኽክል እዩ። ስኡ ኢልካ ፍልጠት የለ፣ ገለ የለ፣ መፂኻ ነቲ ባህላዊ እዩ፣ ነቲ ዘመናዊ እዩ፣ ከምዚ ገይሩ ዝጠሓሰ፣ ከምዚ ገይሩ ዝበለ ኣካል እዩ፣ ገለገለ ዝብል ኣነ ኣይኣምነሉን እዩ። ሰብ ክግምገም እንተኾይኑ በቲ ዝሰርሖ እዩ። ሕማቕ ተሰሪሑ ግን ክግምገም፣ ፅቡቕ ተሰሪሑ ድማ ክሸለም፣ ብኮንትሪቢሽኑ ብዝኾነ ይኹን ክምዘን ኣለዎ በሃላይ እየ ኣነ ብወገነይ። ብስሩ እውን ንሱ እውን ሕማቕ ክሰርሕ ከም ዘየብሉ፣ ምኽንያቱ ዘነውር ምዃኑ ክፈልጥ፣ ፅቡቕ ድማ ክሰርሕ ከም ዘሎ፣ ምኽንያቱ ዘሸልም ምዃኑ ክፈልጥ እውን ንቡር ስለ ዝኾነ ክንገሮ ንሓደ ሰብ ከምዚ ንጉስ ኣይኽሰስ ሰማይ ኣይሕረስ ዝበሃል የለን። ፈላጥ ስለ ዝኾነ እውን ድማ ከም ድሌቱ ይግበር ዝበሃል ብዘይ ሕግን ብዘይ ቀይድን ዝኸይድ ሰብ የለን። እንተኾነ ግን ክንደይ ፍልጠት ዝወነኑ ሰባት ኣብቲ ሕጂ ዘሎ፣ ብፍላይ ኣብቲ ሕጂ ዘሎ ዝሓልፍ ዘሎ ጀነሬሽን፣ ብፍላይ ብዓበይቲ ዕድመ ልዕሊ 60 ልዕሊ 50 ዘለዉ፣ ኣነ ብዙሕ የምልጠና ከም ዘሎ እየ ንእግረ መንገደይ እውን ዝግምት ማለት እዩ። እንታይ እዩ ዘምልጠና ዘሎ? ምኽንያቱ ኣብቲ ሕጂ ዘሎ ሕመቓት ተጨማላሊቑ ስለ ዘሎ እቲ ሰብ፣ እቲ ጥዑይን እቲ ንጹህን ካብቲ ሕማቕ ገባሪ ክፉእ ስለ ዘይተፈለየ፣ ኩሎም ብኸምኡ ዓይነት ናይ ምርኣይ፣ እንታይ እዩ ዝበሃል ማለት እዩ፣ ኮንክሉዥን ኣቲና፣ ኣብ ከምኡ ዓይነት ዲሉዥናል ዝኾነ ኣተሓሳስባ ገለ ስለ ዘለና ማለት እዩ፣ ጸገም ገጢሙና ኣሎ። ካብዚ ከውፀና ዝኽእል ድማ ምስትውዓል ዝበሃል እዩ። ኣየናይ እዩ ጥዑይ፣ ኣየናይ እዩ ትለባም ዝብል እዩ። ዋላ ብስሩ በቶም ኣመራርሓ በባዕላቶም እውን እንተኾነ፣ እቲ ሓደ ነቲ ሓደ ከምዚ እዩ፣ እቲ ሓደ ነቲ ሓደ ዝኸሓደ እዩ፣ እቲ ሓደ ነቲ ሓደ ስለ ዝበሃሉ ዘለዉ፣ እቲ ጥዑይ መን ምዃኑ እውን ምፍላይ ኣዊና ስለ ዝኾነ፣ ሮል ሞዴል ናዚ ተመክሮ ሒዝካ ካብዚስ ጎበዝ ሰብ እዩ እሞ እዚ ካብዚ እንድሕር ወሲድና ዝኾነ ነገር በቃ ጽቡቕ እዩ ከይንብል እውን ከም መናእሰያት እውን የለናን እኮ። ምኽንያቱ እቶም ጎበዛት ንብሎም ነበርና ሰባት ብምልኦም ዳርጋ ሕጂ ኣብ ሕቶ ምልክት ተእትይዎም ኣሎ። መን? በባዕላቶም እውን እቲ ህዝቢ እውን ንባዕሉ። ግን እቲ ዝብልዎ ዘለዉ እቲ ብዙሕ ነታ ዓድና ማለት እዩ ተዋጊኡ ይኹን ገለ ይኹን ብጊመል ይኹን ብታንኪ ይኹን ብኣድጊ ይኹን ዘድሓና ኣሎ። እቲ መንእሰይ ኣሎ፣ እቲ መሪሕነት ኣሎ፣ እቲ ኣመራርሓ ኣሎ፣ እቲ ኣወዳድባ ኣሎ፣ ብዘይገድስ ኣሎ። ኣብቲ ውሽጢስ ጥዑይ ሰብ ከም ዘሎ እዩ ዘረድአካ ማለት እዩ። እዚ ድማ ልክዕ ከምቲ ዓንቶ ንብሎ ዝነበርና ናይ ወርቂ ኣፀራርያ ከይዲ ክፀሪ ክኽእል ኣለዎ። ንሱ ካብኡ ተመክሮ ተወሲዱ ብኣግባቡ ተሰኒዱ ከዓ ክተርፍ ክኽእል ኣለዎ ዝብል ትኽክለኛ ዘረባ እዮም ተዛሪቦም ማለት እዩ። ናይ ሎማዓንቲ ቪድዮ ነዚ ዝመስል፣ ክሳብ መወዳእታ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ንስኻትኩም ሳብስክራይብ ግበሩ ነዚ ቻነል እዚ። ሓደሽቲ ዝኾንኩም ሰባት ከም ዘለኹም ይርድአኒ እዩ ማለት እዩ። ምክንያቱ መዓት ቪው ኣለዎ። እቲ ቪዋት ምስቲ ዘሎ ሳብስክራይብ ተመጣጣኒ ኣይኮነን። ሓቂ ንምዝራብ ነዚ ቻናል እዚ ከተተባብዑ ትደልዩ ሰባት ብምልእኹም ከዓ ካብ ሳብስክራይብ ወፃኢ ብዝተወሰነ ናይ ገንዘብ ሓገዝ ዋላ ክንገብር ኢና ትብሉ ሰባት ማለት እዩ ክትሕግዙ ትኽእሉ ኢኹም። ሱፐር ቴንክስ ገዚእኹም ለኣኹለይ። ካሊእ ኣነ ጎፈንድሚ ግዛዕ ምዛዕ ኣይከፈትኩን። ከምኡ ዝበሃል ነገር እውን ክሳብ ሕጂ ጀመርኩን ዘለኹ። ምናልባት ተኣኺሉ ንክኣኽለኒ እዩ። ግን እዚ ማለት ስራሕ እንድሕር ደኣ ክሰርሕ ኮይኑ ቁም ነገር ዘለዎ ዋጋ ዕምፁ ትብሉ ኢኹም ማለት እዩ። ግን ናብዚ ንምብፃሕ ንባዕሉ ነዊሕ መንገድታት እዩ ዝውድአና ዘሎ እሞ ትሕግዙና ትደልዩ ሰባት just buy me a coffee. Have a nice time. Good night. ደሓን ኣሕደርቱ ኣሕዋተይ ማለት እዩ።